ኣምላኽ መስገን። ሓንቲ ጥቕሲ እንተ ደኣ ፍቓድኩም ኮይኑ ምሳይ ከተንብቡ ኣብ መዝሙር 125 ጥቕሲ 1 እሞ ንዓ ኣንቢብና ናብቲ ናይ ሎማዓንቲ ናይ ሎሚ ንጎ መልእኽትና ክንከይድ ኢና። መዝሙር 125፣ መዝሙር 125፣ እዚአን እተን ሓንቲ ካብተን መዝሙር ምድያብ ተባሂለን ነቲ ናብ የሩሳሌም ከብዕሉ ከለዉ ነዘን መዝሙር እዚአን እንዳዘመርወን ናብ የሩሳሌም ዝድይብሉ፣ ናብ የሩሳሌም ዝኸድሉ መዝሙር እያ። ኩላትና ንፈልጣ ኢና። 125 ጥቕሲ 1 እንታይ እያ ትብል? እቶም ብእግዚኣብሔር ዝውከሉ ከምታ ዘይትናወጽ ንዘለኣለም እትነብር ከረን ጽዮን እዮም። ኣብ ዙርያ የሩሳሌም ኣኽራን ኣሎ፣ እግዚኣብሔር ከኣ ካብ ሕጂ ንዘለኣለም ኣብ ዙርያ ህዝቡ እዩ። ደጊመ ከንብባ እየ። እቶም ብእግዚኣብሔር ዝውከሉ ከምታ ዘይትናወጽ ንዘለኣለም እትነብር ከረን ጽዮን እዮም። ኣብ ዙርያ የሩሳሌም ብዙሕ ኣኽራናት እዩ ዘሎ። እግዚኣብሔር ከኣ ካብ ሕጂ ክሳብ ዘለኣለም ኣብ ዙርያ ህዝቡ እዩ። ንእሽተይ ጸሎት ንጸሊ። ብሩኽ ኣቦና፣ ኣዚና ነመስግነካ ኣለና። ኦ ኣምላኽና፣ ነገራት ብዘየገድስ፣ ኩነታት ብዘየገድስ፣ ንስኻ ኣምላኽና ስለ ዝኾንካ፣ ከምታ ፈጺማ ዘይትናወጽ ከረን ጽዮን፣ ከይተናወጽና ከምዚ ኢልና ብህድኣት ክንነብር፣ ብህድኣት ከነምልኽ፣ ብህድኣት ንዓኻ ኣምላኽና ጎይታና ኢልና ክንጽውዕ ፍታውካ ስለ ዝኾነ ነመስግነካ ኣለና። ኦ ኣምላኽና፣ ሕጂ ድማ እዛ ቃል እዚ እግዚኣብሔር ጎይታ ሰራዊት ኣቦ ንስኻ ክትባርኽ እሞ ብመንፈስ ቅዱስካ ነዚ ንሰምዕዎ ዘበለ እግዚኣብሔር ጎይታ ሰራዊት ኣቦ ንምህናጽን እግዚኣብሔር ጎይታ ንምእዳብን ንምምላስን ንበረኸትን ንምዕባይን ክኾን እግዚኣብሔር ጎይታ እጽሊ ኣለኹ። ኦ ኣምላኽ፣ ንስኻ እግዚኣብሔር ጎይታ ሰራዊት ኣቦ ተወኪሎምኻ ዘየሕፈርካዮም ኣቦታትና፣ ንሕና እውን ኣብ ዘመንና ርኢናካ ተወኪልናካ ዘየሕፈርካና፣ መመሊስና ኣባኻ ክንውከል፣ ንስኻ እንኮ መጸግዒ፣ በይንኻ ድማ ኣምላኽና መድሓኒ ኢልና እግዚኣብሔር ጎይታ ሰራዊት ኣቦ ኣባኻ መመሊስና ክንጠብቕሲ፣ ንስኻ ኣምላኽና ብቓላትካ ጌርካ መመሊስካ ክትምህረናን ከተጥብበናን እሞ እቲ እንሰምዖ ድማ ኣምላኽና ክጠቕመና፣ ኣብ ናብራና ክጠቕመና፣ ኣብ ህይወትና ክጠቕመና፣ ኣብ ጉዕዞና ክጠቕመና፣ መንፈስ ቅዱስካ ነፍሲ ወከፍ ልቢ ክትኩሕኩሕን፣ እዚ ቃላትካ ድማ ኣምላኽና መንፈስ ቅዱስካ ንልቢ ነፍሲ ወከፍ ክትሓትሞ ንጽሊ ኣለና። እዚ ኩሉ ከም ትገብሮ ንኣምነካ ኢና እሞ፣ ክብሪ ኩሉ ብወድኻ ብየሱስ ክርስቶስ ስም ንዓኻ ንበይንኻ ይኹን። ኣሜን። ኣምላኽና ዝተመስገነ ይኹን። ከምቲ ኣቐዲመ ደንበብክዎ፣ እዛ መዝሙር እዚኣ ክሳብ ሎሚ ደቂ እስራኤል ዝዝምርዋ መዝሙር እያ። ዳዊት ክዝምራ እንከሎ ነዛ መዝሙር እዚኣ ክልተ ነገር እንዳኣነጻጸረ እዩ ዝዝምር። ኣብ ቅድሚ እግዚኣብሔር ዝብሎ ነገር እንተ ደኣ ሃልዩ ኮይኑ እንታይ ዝብል ዘሎ? ኣብ እግዚኣብሔር ምውካል ምስ ከረን ጽዮን እንዳተሓሓዘ እዩ ዝዝምር። ኣብ እግዚኣብሔር ምውካል ብመንጽር ከረን ጽዮን። ኣብቲ መዝሙሩ ገሊጽዎ ከም ዘሎ ንየሩሳሌም እንታይ ከቢብዋ ኣሎ ብል? ኣኽራናት ከቢቦማ እዮም ዘለዉ። ስለዚ ዋላ ኣብ ግዜ ኲናት ይኹን ኣብ ግዜ ውግእ እቲ ናቹራል ዲፈንስ ንምግባር ወይ ድማ ንምክልኻል ኣዝያ ዝተዓርደት ከተማ ምዃና እዩ ዝዛረብ። ንየሩሳሌም ኣኽራናት ከቢቦማ ኣለዉ። ልክዕ ከምኡ ድማ ይብል ሽዑ፣ እቶም ኣብ እግዚኣብሔር ዝውከሉ ልክዕ ከምኣ እግዚኣብሔር ኣብ ዙርያኦም ከቢቡ ይነብር ይብል። እግዚኣብሔር ኣብ ዙርያ ህዝቡ እዩ። ኣብ ዙርያ፣ ዙር ማለት እዩ፣ ሓቂ? ብዙርያኡ ህዝቢ እግዚኣብሔር እንታይ ዝኾነ ኢልዎ? ዝተኸበበ እዩ። ከመይ? ልክዕ ከምታ ከረን ጽዮን። ብሰሜን እቲ ኸረን ኣሎ፣ ብደቡብ እቲ ኸረን ኣሎ፣ ብምብራቕ እቲ ኸረን ኣሎ፣ ብምዕራብ ድማ እቲ ኸረን ኣሎ። ብኹሉ መኣዝና፣ ብኹሉ ዳይሬክሽን ብዝመጸ እንተመጸ፣ ብዝኾነ እንተኾነ፣ ዝተላዕለ እንተተላዕለ፣ ተኸቢባ እያ እታ ከተማ፣ ተኸቢባ እያ እታ ኢየሩሳሌም እዩ ዝብል ዘሎ። ስለዚ እዞም ኣኽራናት እዚኣቶም ድማ ውሕጅ መጺኡ ሒዝዎም ዝኸይድ ውሕጅ ኣይኮነን። ብዝኾነ ይኹን ምኽንያት ከተልዕሎም፣ ብዝኾነ ይኹን ምኽንያት ከተግዕዞም ዘይትኽእል፣ ኩሉ ግዜ ኣብኡ ኮፍ ኢሎም ዝነብሩ ኣኽራናት እዮም። ፈጺሙ ዘይግዕዝ፣ ፈጺሙ ዘይድፋእ፣ ፈጺሙ ዘይንቕናቕ፣ ሎሚ ትሪኦ፣ ጽባሕ ትሪኦ፣ ድሕሪ ጽባሕ ትሪኦ፣ ድሕሪኡ ትሪኦ፣ ክሳዕ ኢሉ እቲ ዘማረይ፣ ክሳዕ ዘለኣለም፣ ክሳብ ዘለኣለም፣ ክሳዕ መወዳእታ ዘሎ ኣኽራን እዩ ይብል። እዚ ናይ ብሓቂ እዚ እቲ መንፈሳዊ ትርጉሙ እንተ ደኣ መጺና፣ እቲ ናይ ዘለኣለም ከረን፣ እቲ ናይ ዘለኣለም ከውሒ፣ እቲ ናይ ዘለኣለም መጸግዒ እንታይ እዩ ዝኸውን? ኩሉ ግዜ ደሎ፣ ፈጺሙ ዘይንቕናቕ፣ ፈጺሙ ዘይልወጥ ፍቕሪ፣ ዘይለዋወጥ ፍቕሪ፣ ዘይለዋወጥ ከበባ፣ ዘይለዋወጥ እንታይ? ምሕረት፣ ሳህሊ፣ ከበባ። እግዚኣብሔር ኣብ ህዝቡ ከምኡ እዩ ኢሉ ይዛረብ እቲ ዘማሪ። ኣብቲ መዝሙር ግን ሓደ ነጥቢ ግን ኣሎ፣ ሓደ ኩላትና ክንሪኦ ዘለና። እዚ ነገር እዚ ግን ይብል፣ እዚ ከበባ እዚ ግን፣ እዚ ሓለዋ እዚ ግን፣ እዚ ምንክብኻብ እዚ ግን ስቕ ኢልካ ንኹሉ ሰብ ዝውሃብ ኣይኮነን ኢሉ። ንሓፋሽ እዩ ግን ናይ ሓፋሽ ኣይኮነን። ንሓፋሽ እምበር ናይ ሓፋሽ ግን ኣይኮነን ኢልዎ። ንመን ኢልዎ? ንመን ኢልዎ? ነቶም ኣብ እግዚኣብሔር ዝውከሉ ጥራይ እዩ። ኣብ እግዚኣብሔር ዝውከሉ ጥራይ ንዓኣቶም እዩ እዚ ከለላ እዚ። እንተ ደኣ ፈትዮም፣ እንተ ደኣ ረድዮም፣ እንተ ደኣ ደልዮም፣ እዚ ናይ ዘለኣለም መንበሪና እዩ፣ እዚ መጸግዒና እዩ፣ እዚ ተኣሚንናዮ፣ ተመርኲስናዮ፣ ተጸቢናዮ፣ ከድሕነና ዝኽእል ከረን እዩ ኢሎም ንዝመጹ ጥራይ እዩ እብል። ስለዚ እንታይ ኣሎ ማለት እዩ? ፍልልይ ኣሎ ማለት እዩ። ስለዚ ፍልልይ ኣሎ ኣብ መንጎቶም ንእግዚኣብሔርን ንእግዚኣብሔርን ጥራይ ድውከሉን ኣብ መንጎ እቶም ንኻልእ ዝውከሉ ፍልልይ ኣሎ። ዳዊት ብዛዕባ እቶም ንእግዚኣብሔር ዘይውከሉ ሰባት ኣብዛ መዝሙር እዚኣ ኣይዘመረን፣ ኣይተዛረበን። እንታይ ደኣ ብዛዕባ እቶም ኣብ እግዚኣብሔር ዝውከሉ ናቶም ዕጫ እንታይ እዩ እዩ ዝዛረብ? ናቶም መጻኢ እንታይ እዩ? ናይቶም ንእግዚኣብሔር ዝውከልዎን ዝጽበይዎን፣ ናይቶም መጸግዒና እዩ፣ ከድሕነና እዩ፣ ክእል እዩ፣ ከውጻና እዩ፣ ከሳግረና እዩ፣ ከንብረና እዩ። ካብ ዝኾነ ይኹን ናይ ጸላኢ ፍላጻታት፣ ናይ ጸላኢ ትንኮሳ እንታይ ክገብረና ዝኽእል? እንኮ ከድሕነና ዝኽእል እግዚኣብሔር እዩ ንዝብሉ፣ እግዚኣብሔር ንኹሉ ግዜ ንዘለኣለም ኣብ ዙርያኦም እዩ ኢሉ ይዛረብ። ስለዚ ብዛዕባ እቲ ክራይቴርያ ወይ ድማ እቲ መምዘኒ ናይ እግዚኣብሔር ምሳኻ ምህላው እንታይ ኢልዎ? ንስኻ ንእግዚኣብሔር ምውካል፣ ኣብ ኣምላኽ ረማዕ ገማዕ ምባል፣ ንሱ ጥራይ እዩ እቲ መምዘኒ ኢልዎ። ምናልባት እዚ ሓሳብ እዚ ናብ ኤርምያስ እንተ ደኣ ከይድና፣ ኤርምያስ ንኽልቲኦም እዩ ደማዛዝኖም። ኣብ 17፣ ካብ 5 ክሳብ 8፣ ምናልባት ከንብባ ባዕለይ። ኤርምያስ 17 ካብ 5 ክሳዕ 8 ኩላትና ንፈልጦ፣ ንኽልቲኦም እንዳመዛዘነ እዩ ዝዛረብ። እንታይ ድብል? እግዚኣብሔር ከምዚ ይብል ኣሎ ይብል። ኣብ ሰብ ዝውከል ቅልጽሙ ኣብ ስጋ ዝገብር ብልቢ እውን ካብ እግዚኣብሔር ዝርሕቕ ሰብ ርጉም እዩ ኢልዎ። ንሱ ከም ንቑጽ ቁጥቋጥ ኣብ በረኻ፣ ኣብ ምድሪ ኣጻምእ፣ ኣብ ምድረ በዳ፣ ኣብቲ ሓደ እኳ ዘይነብሮ ምድረ ጨው ይነብር እምበር ጥዑም ምስ መጸስ ፈጺሙ ኣይርእዮን እዩ። ኣብ እግዚኣብሔር ዝውከል ሰብ፣ ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ግና ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት ሱራ ኣብ ርባ ኣቢሉ ደሳፍሕ ኦም እዩ። ዋዒ እንተመጸ ኣይትፈርህ፣ ቆጽላ ኸኣ ለሚዑ ይነብር። ብዓመት ድርቂ ኣይተንክርን፣ ካብ ምፍራይ እውን ከቶ ኣይተቋርጽን ይብል እቲ ጽሑፍ። ስለዚ እግዚኣብሔር ንኤርምያስ እዩ ዝዛረቦ ዘሎ። እግዚኣብሔር ከምዚ ይብል ኣሎ። እዚ ቃል እዚ ኣብ ኣፍ ኤርምያስ እግዚኣብሔር ምስ ኣቐመጦ ነቶም ህዝቢ ክዛረቦም ክነግሮም ዘለዎ መልእኽቲ እዩ። መጽሓፍ ኤርምያስ ኩላትና ከም እንፈልጣ እቲ ሕመረት መልእኽታ ወይ ድማ እቲ ኮር መልእኽታ እንታይ እዩ? ናብ እግዚኣብሔር ምምላስ እዩ። 180 ዲግሪ እንታይ ይግበር? ናብ እግዚኣብሔር ተመለሱ እንዳበለ እዩ ኤርምያስ እቲ ትምህርቱ፣ እቲ ትንቢቱ፣ እቲ ምዕድኡ ንህዝቢ ኣምላኽ እንዳነገረ ዝነግር። ምናልባት ኣብ መወዳእትኡ ታሪኹ ንፈልጦ ኢና፣ ስለ ዘይሰምዕዎ ኣብ ኢድ ባቢሎናውያን ከም ዝወደቑ ንርድኦ ኢና። ቅድሚኡ ግን እዚ ቃል እዚ እግዚኣብሔር ንኤርምያስ ምስ ሃቦ ክልተ ነገር ድማ የወዳደር። ዳዊት ብዛዕባቶም ኣብ እግዚኣብሔር ዝውከሉ ጥራይ ተዛሪቡ፣ እግዚኣብሔር ኣብዚ ብኤርምያስ ገይሩ ክዛረብ ከሎ ግን ክልቲኦም እዩ ደምጾም፣ ፍልልዮም። እቶም ኣብ እግዚኣብሔር ዝውከሉን እቶም ኣብ ሰብ ዝውከሉን፣ እቶም ትጽቢቶም ኣብ እግዚኣብሔር ዝገብሩን እቶም ኣብ ቅልጽም ስጋ ኢልዎ ኣሎ። ምናልባት እቲ ቅልጽም ስጋ ድብል ኣብቲ ትውክልቶም እምንቶኦም ኢልዎ ኣሎ። እምንቶኦም ኣብ ሰብ ዝገብሩ ወይ እምንቶኦም ኣብ ስጋ ዝገብሩ፣ እቲ ሓይሎም፣ እቲ ናቶም ስትሬንግዝ ናተይ ኣብዚ ኢሎም ኣብ ሰባት እንታይ ዝገብሩ፣ ዲፐንድ ዝኾኑ ንዓኣቶም ብፍሉይ ይዛረብ። ስለዚ እዞም ክልተ ነገድ እዚኦም የመዛዝኖም። እቲኣቶም ኣብ እግዚኣብሔር ትጽቢቶም ካብ እግዚኣብሔር። ስለዚ እንታይ ይኾኑ ኢሎሞም? ብሩኻት እዮም ኢሎም። በረኸት እንታይ ይገብሮም? ይስዕቦም። በረኸት ይፈሶም። በረኸት ይኸቦም። እቶም ሓደ ድማ ኣብ ሰብ ዝውከል፣ ኣብ ቅልጽም ስጋ ወይ ድማ ድሌቱን ሓሳቡን እሙንትኡን ኣብ ስጋ ዝገብር ግና ኢሉ ናቶም ከኣኒ መርገም ኢልዎም። እቲኦም ኣብ በረኻ ኣብ ምድረ በዳ ከም ዘሎ ንቑጽ እንታይ ቆጥቋጥ ኢልዎ። እቲኦም ድማ ልክዕ ኣብ ሩባ ከም እተተኽለ ተኽሊ እሞ በብግዜኡ ድማ እንታይ ትገብር? ካብቲ ሩባ፣ ካብቲ ወሓዚ ሩባ ድመጽእ ኩሉ እቲ ዘድሊ ማዕድናት እንዳረኸበት እንዳረኸበት መመሊሳ እንዳዓበየት እንዳዓበየት ተስፋሕፍሕ ተኽሊ ኦም ልክዕ ከምኣቶም እዩ ኢሉ ንኽልቲኡ የመሳስሎም። እቲ ጥዑም ምስ መጸ፣ ዋላ ጥዑም እንተ ደኣ መጺኡ እንታይ ክገብር? ኣይርእይዎን እዮም። ዋላ ጥዑም መጺኡሲ ኣይርእይዎን እዮም ክብሎም ከሎ፣ ነቶም ኣብ እግዚኣብሔር ጥራይ ዝውከሉ ግና ዋዒ ተመጺኡስ ኣይፈርሑን እዮም። ድርቂ እንተ ደኣ መጺኦም ድማ ኣይተንክርን ዝብል ኣብቲ ናይ ቀደም ትርጉም፣ ኣብዚ ሓድሽ ትርጉም ድማ ኣይጭነቕን። ዋላ ኣብቲ ናይ እንግሊሽ ወሪ ይኮኑን እዮም፣ ኣይጭነቑን እዮም፣ ኣይርበጹን እዮም፣ ኣይሽገሩን እዮም። ኣብ ከባቢኦም ድርቂ እንዳረኣዩ ከለውሲ ምንም፣ ዋዒ እንዳረኣዩ ከለውስ ምንም። እቲ ዋዒ እንታይ ኣይገብርን እዩ? ፈጺሞም ኣይርእይዎን እዮም ኣይኮነን ዝብል ዘሎ እቲ ቃል። ዋዒ ክርእዩ እዮም፣ ድርቂ ክርእዩ እዮም። ነገር ግን ኣብቲ እዋን እቲ እኳ እንተኾነሲ ካብ ምፍራይን ካብ ምስፍሕፋሕን እንታይ ኣይገብሩን እዮም? ኣየቋርጹን እዮም። ከመይሲ እቲ ምንጪ ናይ በረኸት፣ እቲ ምንጪ ናይ ምልማዕ እግዚኣብሔር ንዕኡ ተወኪሎሞ ስለ ዘለዉ። ስለዚ ኤርምያስ ነዚ ክብል ከሎ ግን እግዚኣብሔር ስለ ዝበሎ፣ እግዚኣብሔር ተዛረብ ስለ ዝበሎ ተዛሪቡ። እግዚኣብሔር ንገሮም ነቶም ህዝቢ ስለ ዝበሎ ነጊሩ። ናብቲ ናይ ውልቃዊ ህይወቱ እንተ ደኣ ናይ ኤርምያስ ርኢና ግን ልክዕ ከምቲ ተዛረቦ ድማ ዝነብሮ ዝነበረ ሰብ ምዃኑ ግን እቲ ቃል ኣምላኽ ይነግረና እዩ። ኣቐዲሙ ነቶም ህዝቢ ናብ ኣምላኽ ክምለሱ፣ እግዚኣብሔር ጥራይ መድሓኒ፣ እግዚኣብሔር ጥራይ ክንውከሎ ዝግብኣና ኣምላኽ ምዃኑ ኣቐዲሙ ክነግሮም ከሎ ኣብ 3:23 ኣለና። ኣብ ኤርምያስ 3:23 እንታይ እዩ ዝብል? ብሓደ ተንብብናያ ጽቡቕ ይመስለኒ። እቶም ቅድሚ ሕጂ ክንውከሎም ጸናሕና ሲ፣ እቶም ቅድሚ ሕጂ ክንሪኦም ጸናሕና፣ እቶም ቅድሚ ሕጂ እሞ ተስፋ ዝገበርናሎምስ ኩሎም ኮንቱ እዮም። 3:23 ከንብቦ እየ። እንታይ ይብል? ብሓቂ ካብ ኩርባታት ረድኤት ምጽባይና ከንቱ እዩ። ኣኽራንሲ ጥቕሚ ዘይብሉ ደሃይ ደኣ ሃቡና። ብሓቂ ምድሓን እስራኤል ግና ካብ እግዚኣብሔር ኣምላኽና እዩ ዝርከብ። እቶም ኩርባታት፣ ካብ ኩርባታት ተጸቢና ኢና ረድኤት። እቶም ኣኽራናት እውን ፌክ ዝኾነ ድምፂ ኣለኹልካ ዝብል ወይ ድማ ከዋፅኣካ እየ ድብል ድምፂ ጥቕሚ ዘይብሉ እንታይ ሃቡና? ደሃይ ደኣ ሃቡና እዩ ድብል። እቲ ደሃይ ኣለዎም። እቲ ደሃይ ክህልዎም ይኽእል እዩ። ዘድሕኑ ክመስሉ ይኽእሉ እዮም። ደጸግዑ ክመስሉ ይኽእሉ እዮም። ደዋጽኡ ክመስሉ ይኽእሉ እዮም። ነገር ግን እቲ ቅድሚ ሕጂ ዝኸድናዮ መገዲ ይብሎም ዘሎ ደው ነብሎ። ብሓቂ ካብ ኩርባታት ረድኤት ምጽባይሲ ኮንቱ እዩ፣ ኮንቱ እዩ። ፈጺሙ ክጠቕመና ዘይክእል፣ ኣብ ህይወትና ዘይጠቕመና፣ ኣብ ናብራና ዘይጠቕመና፣ ኣብ ኩሉ ዘይጠቕመና ድምፂ ክህቡና ክእሉ ኮኑ እዮም፣ ግን ምንም ኣይጠቅምን እዩ። ስለዚ ኣብ ኣኽራናት ምጽባይና፣ ንኣኽራናት ምጥማትናሲ ፈጺምካ፣ ፈጺምካ፣ ፈጺምካ ትርጉም ዘይብሉ፣ ምንም ጥቕሚ ዘይብሉ ደሃይ ጥራይ፣ በቃ ደሃይ ጥራይ እዩ። እንታይ እዮም ዝብሉ ክምስሉ ከለዉ፣ እቲ ባዶ እንታይ? ባዶ ታኒካ ወይ ድማ ባዶ ገርወኛ እንታይ ይገብር እዮም ዝብሉ? ብዙሕ ድምፂ የስምዕ፣ ብዙሕ ድምፂ እዩ ደስምዕ። ስለዚ እቲ ደሃይ፣ እቲ ደሃይ ናይቶም ኣኽራን፣ ደሃይ ናይቶም ኩርባታት ልክዕ ከምኡ እዩ። ሎሚ እግዚኣብሔር ክዛረበና ደልዩ ዘሎ ሓንቲ ነገር፣ ብዝኾነ ይኹን ምኽንያት ድምፂ ብምስማዕ ደጸጋዕና ወይ ድማ ደዋጻእና ከም ገለ ተጸጋዕናዮ ነገር ተረኣ ኣሎ ኮይኑ፣ ንሳቶም ጥቕሚ ዘይብሉ ደሃይ ጥራይ ምዃኖም ቃል እግዚኣብሔር ይነግረና ኣሎ። ምናልባት እቲ ቅልጽም ስጋ ኣብ ሰብ፣ ኣብ ስጋ ኢሉ ገሊጽዎ ዘሎ፣ ምናልባት ብክልተ ክንሪኦ ንኽእል ንኸውን። እቲ ገሊኡ ብጣዕሚ ግልጺ ነገር እዩ፣ ብጣዕሚ ክሊር እዩ፣ ምናልባት ከጋግየና ይክእል ንኸውን። እቲ ገሊኡ ኸዓ ብጣዕሚ ስውር ነገር እዩ። ብሓፈሽኡ እቲ ቅልጽም ስጋን ኣብ ሰብን ኢልዎ ዘሎ ብክልተ መልክዑ ክንሪኦ ንኽእል። እቲ ቀዳማይ እቲ ኣብ ገዛእ ርእስኻ ምውካል እዩ። እቲ ካልኣይ ከዓኒ ኣብ ካልኣይ ኣካል ወይ ድማ ኣብ ሰብ ምውካል እዩ፣ ኣብ ፍጥረት ምውካል እዩ። እቲ ኣብ ገዛእ ርእስኻ ምውካል ፍልጠትካ ክኸውን ይኽእል፣ ጥበብካ ክኸውን ይኽእል፣ ገንዘብካ ክኸውን ይኽእል። ዋላ ብስውር ዝበለ መንፈሳውነትካ እውን ክኸውን ይኽእል እዩ። ጽድቅኻ፣ እቲ ጸዲቐዮ እትብሎ ጽድቂ፣ እቲ ዝሰለጠካ ኣገልግሎት ክኸውን ይኽእል እዩ። እቲ ግብርኻ ገንዘብካ ክኸውን ይኽእል እዩ። እቲ ካልኣይ፣ እቲ ፍጥረት ድማ፣ እቲ ካልኣይ ኣካል መንግስቲ ክኸውን ይኽእል፣ መራሒ ሃገር ክኸውን ይኽእል፣ ምስሌነ ክኸውን ይኽእል። ከምዛ ዓድና ዝብልዎ ድማ ኣያ ሃሃ ክኸውን ይኽእል። ምክንያቱ ኣያ ዘለዎ እንታይ እዩ ዝበሃል? ኣያ ዘለዎ ኣራፊዱ ይመውት። ትጽግዖ፣ ትእመኖ። ከምዛ ሓንሳ ሓንሳ ቆልዑት፣ ኣቦታቶም ሲ ኩሉ ንኽእል እዩ ዝመስሎም። በቃ ሓቀይ? እ? ብጣዕሚ እዮም ኣባና 100% እዮም ዲፐንድ ዝኾኑ። ካልእ ብጀካና ካልእ ዓለም የብሎምን። ንሕና ገበርቲ ፈጠርቲ። ኤርምያስ ኣብቲ ዘመን ህይወቱ እንተራእሪእናዮ፣ እዚ ኣቐዲሙ መልእኽቲ ንህዝቢ ኣምላኽ ደሃቦ፣ ካብ ኩርባታት ረድኤት ምጽባይ ሲ ከንቱ እዩ። ካብ ኣኽራናት ጥቕሚ ዘይብሉ ደሃይ ጥራይ ኢና ረኺብና። ብደሓን እንተ ደኣ ክመጽእ ኮይኑ ግን፣ ኣብ እግዚኣብሔር ኣምላኽና ጥራይ እዩ ዝርከብ ኢሉ ኣብ ቅድሚ ኣምላኽ ክዛረብ ከሎ ግን፣ ምናልባት ብዙሓት ነቢያት ብመከራ ዝሓለፉ ኣለዉ። ናይ ኤርምያስ ህይወት ተረኣሪናዮ፣ ብብዙሕ መከራ ዝሓለፈ ሰብኣይ እዩ። ብብዙሕ መከራ ዝሓለፈ ናይ እግዚኣብሔር ሰብ እዩ ነይሩ ኤርምያስ። በቲ ክበጽሓካ ዝኽእል ፈተና ወይ ድማ ክበጽሓካ ዝኽእል መከራ ወይ ድማ ክበጽሓካ ዝኽእል ናይ ሰባት ጥልመት ነፍሲ ወከፍ ንዓኣተን ከም ዝሓለፈን ኣብቲ መጽሓፍ ኤርምያስ፣ ትንቢት ኤርምያስ ስለ ኣንቢብና ግልጺ ክንሪኦ ንኽእል ኢና። ኣብ 12:6 እንተ ርኢና፣ እቶም ቤት ኣቦኡን ኣሕዋቱን ከም ዝጠለምዎ፣ ከም ዝገደፍዎ እዩ ዝዛረብ። ኣብ 20 እንተ ርኢና፣ ፈተውቱ ዘበሉ ኩሎም ፈተውተይሲ ንውድቀተይ ይቃጸዉ ኢልዎ። እቶም ፈተውተይ ዝብሎም ኣነ ብጣዕሚ ዝፈትውኒ እንታይ ይገብሩ? ነቲ ናተይ ውድቀት እንታይ ይገብሩ ኣለዉ? ይቃጸዉ ኣለዉ። ኣብ እግዚኣብሔር ዝውከል ሰብ ግና ብሩኽ እዩ። እንተ ደኣ ርኢና ኣብ ምዕራፍ 20 ሰለስተ ነገር ኣብኡ ንርኢ። ሰለስተ ነገር ጸበባ ከም ደምጽሉ ንርኢ። እቶም ቀዳሞት እንታይ እዮም? ካህናት፣ ነቢያት፣ እቶም ህዝቢ። ስለዚ ብኻልእ ኣዘራርባ ብቤተ ክርስቲያን ደረጃ እውን ኣገልገልትን ተገልገልትን ማለት እዩ። ብቤተሰብ ቤት ኣቦኡን ኣሕዋቱን፣ ብመቕርብ ኩሎም ኣዕርኽቱ፣ ብቤተ ክርስቲያን ኣገልገልትን ተገልገልትን። ኣብ ምዕራፍ 37 ብመንግስቲ ተኣሲሩ ብለና፣ ከም ተኣሰረ። ኣብ ምዕራፍ 38 ከዓ እሞ ናብቲ ጉድጓድ ብምንታይ ገይሮም እትዮሞ? ናብቲ ጉድጓድ ደርቢሞ፣ ዋላ ብመገለል ናብ ሓደ ዓሚቕ ጉድጓድ ብዘይ ድሌቱ ብድሕሪኡ ከዓ ብሓይሊ ናብ ግብፂ ድማ ከም ዝስደድ ተገይሩ። ስለዚ እቲ ኣብዛ ዓለም እዚኣ ኣለና እንብሎ፣ ንኣብነት ሕጂ ንሕና ሃዲእና ደስ ኢልና ተሓጒስና ንነብር ዘለና፣ ኦኬ፣ በቲ መጀመርታ ብስድራ ቤት ተሓቂፍና ኣለና። ብስድራ ቤት ኣቦ፣ ኣደ፣ ሓዊ፣ ሓፍቲ፣ ዕሩኽ፣ መሓዙት ኣለውና። ኣዝዩ ባህ ዘብል ቤተ ክርስቲያን ኣሕዋት ኣብዚ ኣለውና። ሃዲና እንነብረሉ ድማ መሰል ዘኽብር መንግስቲ ድማ ኣብዚ God bless America ብሉ እዞም ዓዲ ድማ ኣብኡ ድማ ብሰላም ሃዲእና ድማ ንነብር ኣለና። ስለዚ እዚኣተን ኩላተን እንተ ደኣ ርኢኹመን ኣብ ናይ ኤርምያስ ብምሉአን ካብዚኣተን እንታይ ገይሩ እዩ? ፌል ገይሮሞ እዮም። ብቤተሰብ፣ ብኣሕዋት፣ ብኣዕሩኽ፣ ብቤተ ክርስቲያን፣ ብኣገልገልቲ፣ ብተገልገልቲ፣ ብመንግስቲ፣ በዚ ኩሉ እዚ ተፈቲኑ። በዚ ነገር እዚ ኩሉ እንታይ ኮይኑ? ተፈቲኑ። ሓደ ነገር ግን ንብል ኣሎ፣ ብሓቂ ካብ ኩርባታት ረድኤት ምጽባይ ኮንቱ እዩ። ኣኽራን ዘይጠቅም ድምፂ ጥራይ እዮም ክህቡኻ ዝኽእሉ፣ ኣምላኽ ግን ንሱ በይኑ መድሓኒ እዩ። ስለዚ ድማ እቲ ኣብ እግዚኣብሔር ጥራይ እንታይ ዝግበር ዝውከል ሰብ ንሱ ብሩኽ እዩ። ትፅቢቱ ኣብ እግዚኣብሔር ጥራይ ዝገብር ሰብ ንሱ ኣዝዩ እንታይ ዝኾነ እዩ? ዝተባረኸ እዩ። ዋላ ዋዒ እንተመፀሲ ፈፂሙ ኣይፈርሕን እዩ። መመሊሱ እኳ ደኣ እንታይ ይገብር? እንዳለምዐ፣ እንዳለምዐ፣ እንዳለምዐ ይነብር። ሰብ ዝበሃል ኣብ ቅድሚ ነቢዩ ኤርምያስ ዝውከሎ ወይ ድማ ጥዑም ኮይኑ ዋላ ኣብ ግዜ መከርኡ ጎኒ ዝኾነ ኣይረኣየን። ስለዚ ካብዚ ተበጊሱ እዩ ኤርምያስ ዝዛረብ ዘሎ። ዋላ ቃል ኣምላኽ፣ ዋላ ቃል እግዚኣብሔር ዳ ይዛረብ እምበር ብትብዓት ዝዛረቦ ዘሎ፣ እወ ኣቱም ሰባት ንብለኩም ኣለና፣ ናብ እግዚኣብሔር ንመለስ። ኣቱም ኣብ ሰባት ኣብ ኣኽራን ትእመኑ ዘለኹም፣ ኣብ ኩርባታት ትእመኑ ዘለኹም፣ ረድኤት ኣብኡ ምጽባይኩምስ ብጣዕሚ ኮንቱ እዩ እሞ ተመለሱ። እግዚኣብሔርን እግዚኣብሔርን ጥራይ እዩ እንኮ መጸግዕን መወከልን ክሳዕ መወዳእታ ድማ ዘይናወጽ ከረን ጽዮን ኮይኑ ከቢብካ ዝነብር ኣምላኽ ጥራይ እዩ ክብሎም ከሎ ንርኢ። እዚ ነገር እዚ፣ ብርግጽ ሰብ ጥዑም እዩ። ሓቂ ሓይሽ ምሽ? ሰብሲ ጥዑም እዩ። ሰብ ኣገዳሲ እዩ። ሰብ ኣድላይ እዩ። ሰባት የድልዩና እዮም። ዋላ እግዚኣብሔር በብሓንቲ ኩሉ ምስ ፈጠረ፣ እንዳፈጠረ ከሎ እንታይ እንዳበለ እዩ ከይዱ? ጽቡቕ ኮነ፣ ጽቡቕ ኮነ፣ ጽቡቕ ኮነ፣ ጽቡቕ ኮነ፣ ጽቡቕ ኮነ ክብል ጸኒሑ። ኣብቲ ኣብ መወዳእታ መጀመርያ ግዜ፣ ጽቡቕ ኣይኮነን ዝበሎ ነገር ሓንቲ ነገር ነይሩ። ካብቲ ኩሉ ጽቡቕ ኮነ ዝበሎሲ ጽቡቕ ኣይኮነን ዝበላ ሓንቲ ነገር እያ ነይራ። ንሰብ ንዑ ትኸውን ሰብ ስለ ዘይነበሮ። ስለዚ እግዚኣብሔር ኣዝዩ ጽቡቕ ዝገበሮ ንሰብ እንታይ ፈጢሩሉ ማለት እዩ? ሰብ ፈጢሩሉ። ንሰብሲ ሰብ ይፈጢሩሉ። ብምሉኡ መዓት ነገር፣ ብዙሕ ነገር ፈጢሩሲ ነቲ ሰብ እንታይ ክገብሮ ኣይከኣለን፣ ንሱ ክዕግቦ ኣይከኣለን። ልክዕ ከምቲ ክኾኖ ዝግብኦ ነገር ክኾኖ ኣይከኣለን። ስለዚ ንሰብ ሰብ ኣምጺሉ። ኦኬ፣ እንሆ ብዙሕ ጽቡቕ ኮነ ድማ ኣምላኽ መስገን። ስለዚ ሰብ ኣገዳሲ እዩ። ኣበይ ደሎ ጸገሙ እንተ ኢልና፣ ኣበይ ደሎ ሽግር እንተ ኢልና፣ ኣብቲ ሰብ ግን ንሕና ግን ክሳዕ ክንደይና ንውከል? ሰብ ኣብ ዘይንረኽበሉ እዋን ከ ከመይና ንኸውን? ሓደ ግዜ፣ ኩሉ ግዜ ትገርመኒ ኣላ ናይ ኤልያስ። ሓቀይ? ኤልያስ እዩ ሰብ ስኢነ ኢሉ ኣብ ቅድሚ ኣምላኽ ኣማሪሩ። ሓቀይ? ኤልያስ ሰብ የለን ኢሉ። ብፍላይ ኣብቲ ኤዛቤል መሰፈራርሐት፣ ጽባሕ ከምዛ ሎሚ እዚኣ፣ ከምዛ ግዜ እዚኣ፣ ልክዕ ከምቶም ተሓሪዶም ደለዉ፣ ከምኡ እንተዘይገብረካ ኣማልኽተይ ከምዚ ይገብሩኒ፣ ከምዚ ይሸምሩኒ፣ ይወስኹኒ ኢላ ምስ መሓለት ሃዲሙ። ምስ ሃደመ፣ ድሓር ምስ እግዚኣብሔር ክካታዕ ጀሚሩ። እግዚኣብሔር ካ፣ ኦኬ፣ ንዓሞ፣ ንዓ ኢሎ ናብቲ ኸረን ንራኸብ ተባሂሎም፣ ኣብቲ ኸረን ምስ እግዚኣብሔር ተራኺቦም። ድሓር ኣብቲ ኸረን እግዚኣብሔር ኣብኡ፣ መጀመርያ እቲ ብርቱዕ ንፋስ፣ ብርቱዕ ደሃይ መጺኡ። ብርቱዕ ደሃይ መጺኡ፣ እቲ ደሃይ ከኣኒ ብጣዕሚ ብርቱዕ ነይሩ፣ ክሳዕ እቲ ኸረን ዝስንጥቖ እዩ ዝብለና እቲ ቃል። ግን እግዚኣብሔር ኣብኡ ኣይነበረን። እግዚኣብሔር ኣብኡ ደሎ መሲልዎ ተቐረበ፣ ግን ኣምላኽ የለን ኣብኡ። ጸኒሑ ምንቅጥቃጥ ምድሪ እዩ ኮይኑ። ተንቀጥቀጠ፣ ኩሉ ድዋዋዕ ተበለ፣ እግዚኣብሔር ኣብዚ ኣሎ ኢሉ፣ እግዚኣብሔር ኣይነበረን። ጸኒሑ ሓዊ መጺኡ። ኣብቲ ሓዊ እውን እግዚኣብሔር ኣይነበረን ብለና እቲ ቃል። ጸኒሑ ግን ህዱእ፣ ኣዝዩ ህዱእ ንፋስ መጸ። እግዚኣብሔር ድማ ተዛረበ። እንታይ ጸገምካ ኤልያስ? እንታይ ጸገምካ? እንታይ እዩ ተረኺቡ ዘሎ ምስ በለ ኤልያስ ኣብኡ ዝበሎ፣ ብምሉኡ እቲ ናይ ኤዛቤል ምፍርራሕ ንእግዚኣብሔር ነጊርዎ። ድሓር ኣብ መወዳእታ ኣነ በይነ ተሪፈ ሰብ የብለይን። ሰብ የብለይ፣ ኣነ ሰብ የብለይ። ኩሉ ሰብ ናብ ሰቡ፣ ዝብኢ ናብ ገረቡ ኸይዱ እዩ። እንተ ኣነ እሞ ሰብ የብለይን። ኖ፣ ኖ፣ ኖ። ኤልያስ፣ በታ ዝመጽኻያ መገዲ ደማስቆ እንታይ ግበር? ተመለስ፣ ተመለስ፣ ተመለስ። ሰብ የብለይን ኣይትበል፣ ተመለስ። ብኣ ጌርካ ተመለስ። ኤልያስ ኣቐዲሙ ዝረኣዮ ነገር ነይሩ እዩ። እንተ ደኣ ርኢና ኣብ ምዕራፍ 17፣ ካብኣ ክልተ ምዕራፍ እንድሕሪ እንተ ደኣ ተመሊስና፣ ኣብቲ ሩባ ከሪት ዝበሃል፣ ኣብቲ ሩባ ከሪት ሓደ ግዜ እግዚኣብሔር እንታይ ኢልዎ? እንታይ ኢልዎ? ኣብ ዝኸፈል ምሰሎ ሰብ ኣይነበረን ሽዑ። ወላ ሓደ ሰብ ኣይነበረን፣ በይኑ ነይሩ ኤልያስ። ግዒታ ተብልዖ የብሉ፣ ዋላ ፈትፊታ ተብልዖ የብሉ። በይኑ። ብጣዕሚ ዘገርም ግን፣ ኣብኡ ግን እግዚኣብሔር ግን እንታይ ኣዘዘሉ እዩ ዝብለና? ንመን ኣዚዘ ኣለኹ ኢልዎ? ኳኽ ኣዚዘ ኣለኹ ኢልዎ? ኖ፣ ኖ፣ ኳዃት ኢልዎ። ኳዃት እንታይ ገይረልካ ኣለኹ? ኣዚዘልካ ኣለኹ። ቁርስኻ፣ ምሳሕኻ፣ ድራርካ በብተራ እንታይ ትገብሩ? ደምጽኣ ኳዃት፣ ደምጽኡ ኳዃት ንዖም እንታይ ገይረዮም ኣለኹ? ኣዚዘዮም ኣለኹ። ስለዚ እግዚኣብሔር በይነየ ሰብ ዝበሃል የብለይን ኣይትበል፣ እግዚኣብሔር ኣለካ። እዚ ተመክሮ እዚ ኣለካ ኤልያስ። ሶ ተመለስ። ተረኛ መጋቢ ዝበሃል ኣሎ ኣብዚ ናይ ሰራዊት ሓቂ። ተረኛ እቶም ወፂኹም ትፈልጡ ተረኛ መጋቢ። ብተራ ኸድካ ኢኻ ትምግብ። ኣስቃላ ትኸፍት፣ ሓዊ ተኣጉድ፣ ዓይንኻ ክስታይ እንዳገበርካ፣ ሓዊ ጌርካ፣ እታ ተራኻ ከኬትካ፣ ከኬትካ፣ እቲ ዝግባእ መግቢ ነቲ ዘሎ ዋትኤቨር ሓይሊ ዋላ ጋንታ ትምግቦ። እግዚኣብሔር ንኳኻት ከምኡ እዩ ገይርዎም። ተረኛ መገብቲ ገይርዎም በቃ። በብተራ መጺኦም እንታይ ይገብርዎ ነይሮም? ኣብቲ ሰብ የብለይን፣ ኣብቲ ሰብ ዘይነበሮ። እግዚኣብሔር ግን ምስኡ እዩ ነይሩ። ኣዝያ ዝፈትዋ መዝሙር ኣላ። ኣብ ምድረ በዳ ኣጻምእ እግዚኣብሔር ኣምላኸይ ንኳዃት ኣዚዙ ከዳሉ ከሎ መግበይ፣ ማያት ካብቲ ኸውሒ ከስቲ ጎረሮይ፣ ዓጻጽምተይ ኩሉ ከበርትዕ እንከሎ፣ ዓይነይ ነዚ ምስክር እያ ሪኣቶ ብሓቂ። ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኩሎም ኣፍቀርተይ፣ ትበልጽ ኢኻ ካብ ኣቦይ ካብ ኣደይ። ልክዕ ከምዚ ንኤርምያስ ኣጋጢምዎ ዘሎ፣ እግዚኣብሔር ብሓቂ ምድሓን እስራኤል ካብ እግዚኣብሔር ኣምላኽና እዩ ዝርከብ። ምኽንያቱ ንሱ ካብ ኩሎም ይበልጽ፣ ንሱ ካብ ኩሎም ይምረጽ። ስለዚ ኤልያስ እቲ ኳዃት ደኣዘዘልካ፣ ኣብቲ በይንኻ ዝነበርካሉ ምሳኻ ዝነበረ እግዚኣብሔር ምሳኻ ኣሎ። ሰብ የብለይን ኣይትበል። ሰብ የብለይን ኣይትበል ኤልያስ። በዚ እዋን እዚ እውን ህዝቢ ኣምላኽ እቲ እግዚኣብሔር ናባና ዝዛረቦ ነገር እንተ ደኣ ሃልዩ ኮይኑ፣ እቲ እንኮ፣ እቲ በይኑ ክንውከሎን ክንጽበዮን ዝግብኣና እግዚኣብሔር እዩ። ሰብ የብለይን። እቶም በይንና ዘለና እውን፣ እቶም ሰብ የብለይን እንብል እውን፣ እቲ ሰብ ዝኾነ ወዲ ኣምላኽ ምሳኻ ኣሎ። እቲ ሰብ ዝኾነ ኣምላኽ፣ ወዲ ኣምላኽ ምሳኺ ኣሎ። ሰብ የብለይን ኣይትበሊ፣ ሰብ የብለይን ኣይትበል። እቲ ካብ ኩሉ ዝምረጽ፣ ካብ ኩሉ እንታይ ዝገብር ዝበልጽ የሱስ ወዲ ኣምላኽ ከምዚ ከማና ብኹሉ እንታይ ዝኾነ፣ ብኹሉ እንታይ ዝኾነ ኢልዎ ዝተፈተነ ክድንግጽ ዘይክእል ሊቀ ካህናት የብልናን። ክልቲኡ ፖዚቲቭ ምስ ኮነ ክድንግጽ ዝኽእል ሊቀ ካህናት ኣለና። ምኽንያቱ ብኹሉ ንሱ እንታይ ኮይኑ እዩ? ተፈቲኑ እዩ። ሰብ ብምስኣን እውን ተፈቲኑ እዩ። ሓቂ ከብልዖም ከሎስ ህድድ እናበሉ ኣሽሓት እዮም መጺኦሞ። ክፍውሶም ከሎስ እልቢ ዘይብሉ ህዝቢ እዮም መጺኦም። ካብ ከረን ክወርድ ከሎስ መዓት ህዝቢ እዩ ዝጽበየ ነይሩ። ኣብታ ናይ መከራ ግዜ ግን፣ ኣብታ ናይ ጭንቂ ግዜ ግን፣ ኣብታ ናይ ስቓይ ግዜ ግን ሰብ ስኢኑ። ወዲ ኣምላኽ ኢየሱስ ክርስቶስ ሰብ ስኢኑ። ኣብ ጎኑ ኣጆኻ ዝብል፣ ኣነ ኣለኹ ምሳኻ ዝብል ወላ ሓደ ሰብ ስኢኑ። ስለዚ ክድንግጸልና ዘይክእል ሊቀ ካህናት የብልናን። ኣንታ ሰብ የብለይን እትብል፣ እቲ ሰብ ዝኾነ ኣምላኽ፣ ወዲ ኣምላኽ መድሓኒኻ ንሱ ምሳኻ ኣሎ። ንሱ ምሳኻ እንተ ደኣ ኣሎ፣ ንሱ ምሳኻ እንተ ደኣ ኣሎ ኮይኑ ብርግጽ ክትለምዕ ኢኻ። በረኸትካ ድማ እንዳዓበየ ክኸይድ እዩ። ኣዝዩ ዝገርመኒ ቃል ኣሎ። ሓደ ግዜ ሃማን ምስ ማርዶካይ ከጥፍኦ ክለዓል ከሎ እሞ ውድቀቱ ቁሩብ ክጅምር ከሎ፣ ሰበይቱ በዓልቲ ቤቱ ዘረሽ እንታይ ኢላቶ? ሰሚዕኻ ኣለኻ ኢላቶ። እዚ ንስኻ ትከራኸረሉ ዘለኻ ሰብ ዘርኡ እያ ትብል። ዘርኢ ኣይሁድ እንተ ደኣ ኣለዎ ኮይኑ እያ ትብል። እዚ ዘርኢ እዚ እንተ ደኣ ተዘሪእዎ ኣለዎ ኮይኑ፣ እዚ ናይ ኣይሁድ ዘርኢ ወይ ድማ ኣምላኽ ዝኣምላኾም ናይ ኩሎም ኣማልኽቲ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኢሎም ዝኣምኑ ዘርኢ፣ ናቶም ዘርኢ ኣለዎ እንተ ደኣ ኮይኑ፣ ፈጺምካ ኣብ ቅድሚኡ ክትወድቕ እምበር ክትስዕር ኣይትኽእልን ኢኻ። ምኽንያቱ ንሱ እሙንትኡ ናይ ኣማልኽቲ ኣምላኽ ዝኾነ ወዲ ኣምላኽ ናይ ግድን ክትወድቕ ኢኻ ኢላቶ። ሓንቲ ነገር ጥራይ ምፍላጥ ተድልየካ፣ ምስኡ ክትከራኸርን ዘይክትከራኸርን ሓንቲ ነገር ተድልየካ፣ እንታይ ዓይነት ዘርኢ ዘለዎ እዚ ዘርኢ እዚ ግን ኣምላኽ መስገን። ስለዚ ንሕና ካብ ዘይጠፍእ ዘርኢ፣ ካብ ዘርኢ እቲ ልዑል ወዲ ኣምላኽ፣ ካብኡ እንታይ ዝኾንና ኢና ዝመጻና ህዝቢ ኣምላኽ፣ ኣብኡ ክንእመን፣ ኣብ እግዚኣብሔርን እግዚኣብሔርን ጥራይ ረማዕ ገማዕ ክንብል፣ ንሱ ጥራይ ክኸውን ረድኤትና፣ ንሱ ጥራይ ምድሓንና፣ ንስኻ ጥራይ ኢኻ ምድሓነይ፣ ንስኻ ጥራይ ኢኻ ረድኤተይ፣ ኣባኻ ኣብ በይንኻ ጥራይ እንታይ ይገብር ኣለኹ? ከም ኣዒንቲ ገረድ ኢሉ ዘማሪ፣ ዓይነይ ናባኻ፣ ከም ኣዒንቲ ባሮት፣ ተስፋይ ካባኻ ንዝብሉ ግን እዚኣቶም እንታይ እዮም? ኣዝዮም ብሩኻት እዮም። እቶም ኣብ እግዚኣብሔር ዝውከሉ እምበኣረይ፣ ከምታ ኣብ ዙርያ ከረን ጽዮን፣ ከምታ ፈጺማ ዘይትናወጽ፣ ከምታ ፈጺማ እንታይ ዘይትኸውን፣ ሼክ ዘይትገብር ከረን ጽዮን ንዘለኣለም እንዳፈረዩን እንዳደመቑን እንዳኸበሩን ክነብሩ እዮም እሞ፣ ኣምላኽ ይመስገን። ናብዚ ኣምላኽ እዚ፣ ናብዚ እግዚኣብሔር እዚ ምሉእ ምጥማትናን ምእማንናን ትምክሕትናን ትጽቢትናን ክንገብር እግዚኣብሔር ይደግፈና። እግዚኣብሔር ኣብዚሑ ይባርኽኩም። ተባረኹ። ኣምላኽ ይመስገን።